ኣብ ዘመና ሓንቲ ካብቶም ፍሉጣት ጋዜጠኛታት ነበረት ካብ ህቡባት ደረፍቲ ክሳዕ ፍሉጣት ተዋሳእቲ ዓበይቲ ተጽዕኖ ፈጠርትን ክሳዕ መራሕቲ ሃገር ንብዙሓት ቃለ መጠይቕ ገይራ በዚ ናይ ጋዜጠኝነት ስርሓ ዝተተሓሓዘ ካብ ዕለታት ሓደ መዓልቲ ምስ መራሕቲ ጥንቁልና ዝገበረቶ ቃለ መጠይቕን ንጉዕዞ ህይወታ ናብ ዘይሓሰበቶ ማእዘን ቀይርዎ እዩ ብምቾት ትነበር ዝነበረት ፍልጥቲ ጋዜጠኛ ኣብዚ እዋን ጥራሕ ኢዳ ተሪፋ ናይ ሙዚቃ ኮንሰርትታት ብምድላው ካብ ሓደ መድረኽ ክሳዕ ፍርቂ ሚልዮን ኣታው ትረክብ ዝነበረትን ዓብን ጽቡቕን ገዛን መካይን ውን ነይርዋ እዩ ኣብዚ ሕጂ ግን እቲ ኩሉ ሃብታ ሽታማይ ኮይኑ እዩ እቲ ምኽንያት ከዓ ዊስክራፍት ተባሂሉ ዝጽዋዕ ናይ ጥንቆላ ኣምልኾ እዩ ንሓደ ናይ ጥንቆላ ኣምለኺ ንኽትምርዖ ናይ ደርሆ ደም ናብ ውሽጢ ነብሳ ንኽኣቱን በብቕሩብ ዘለዋ ኩሉ ከም ትስእን ገይርዋ እዩ ሰላም ንዓኹም ሰብርሕቁን ቀረባን ተኸታተልቲ ናይ ጓልሽሻ ዩቲዩብ ከመይ ትህሉ እምበርካስ ንሎም መዓልቲ ሓቀኛ ታሪክ ህይወት ሒዘልኩም መጽእ ኮይኑ ካብ ከባቢና ካብ ኣፍሪቃ ሃገራት ካብ ሃገረ ኬንያ ዝተሰምዐ ናይ ሓንቲ ሰበይቲ ታሪክ ህይወት ሒዘልኩም መጽእ ዘለኹ ካብዚ ናይ ሎም መዓልቲ ታሪክ ከዓ ባዕዳ ኣምልኾ ጥንቆላ ኣብ ህይወትና ማዕረኽ እንደይ ዕንወትን ከምኡውን ብልሽትን ከም ዘምጽእ በዚ ታሪክ እዚ ክንመሃር ንኽእል ኢና ክሳዕ መወዳእታ ምሳይ ክጽንሑ ብኽብሪ ዕድመኩም ቅድሚኡ ግን ነዚ ገዛዚ ፍቕርኩም የድልየሎ ፍቕርኩም ትልግስሉ ኻት ዝቐለለ መንገዲ ኣብ ታሕቲ ሳብስክራይብ እትብል በተናላ ነታ በተን እቲኣተን ክፍዋኢኹም ኦል ትብል ከም ዘላ ከዓ ርግፀኛታት ኩን ኢኹም ናብቲ መደብ ሙሉእ ሽማ ካሎራይል ኒያንጋ ትበሃል መሳርሕታን ኣድነቕታን ድማ CNN ብዝብል ቅጽል ስም ዝጽውዕዋ ካሎራይን ዳግማይ ዝተወለደት ክርስቲያን ኣደ ከምኡውን ኣደ ክልተ ቆልዑ እያ ካሎሪን ካብ 6 ኣባላት ዘለዋ ስድራ ንሳ መበል ሳልሰይቲ ቆልዓ እያ ህይወት ካሎሪን ገና ጓል 18 ዓመት ጥራይን ከላ ናብ ህንዲ ብትምህርቲ ተጓዒዛ እዚ ጉዕዞ እዚ ንህይወታ ሙሉእ ብሙሉእ ዝቐየረ እዩ ነይሩ ኣብ መጀመርታ ካሎሪን ርግኣት ዘይብሉ ናብራ እያ ትነብር ነይራ ንሳን መሓዙታን ብቐጻሊ ኣብ ዝተፈላለየ ናይት ክለብን ዝሓድራ ሓደ ግዜ እውን 24 ሰዓታት ብተኸታታሊ ኣብ ገማግም ባሕሪ እውን ከይተረፈ ኣብኡ ትውዕልን ተሓድርን ንሰለስተ መዓልታት ኣብ ዝዳሎ ፓርቲ እውን ትቕኒ ነበረት ولا كان إسنتا دسيبلان تنبره هندقن بزح بدوهات تعقيبات لا ولا كان عاءات نجارات حدشين برد أنبر نساقن مستبهالي كتحوس جمرت بزح السبات نهندي بمغنيات باتي زملخوا أملخوا طاقوت ناي ديابلوس كتمايلو ميمزتوه عوا كالورين دما مبزحتو اجزيه مسمح حازوتا نابزتا فالاليه أملخوا زقبورو اللبوتاتا تساتفن تخيد النيرا نجرقن منفساو صعبين اي ترد النيرو كم اوغن اوشت حموشت عامت 3 ديجري حزاء بغازيت انينتن كم اوغن كالق بزتا فالاليه اما جمرتا عسراتات عدمئة كابتي بزحاتا بعدمئهم زبزحوون العلي عابي بأكاديمياوي وطئيتا مزجبئة ድሕሪ ዝነበራ ኣብ ናይ ህንዲ ጸንሒት ከዓ ናብ ዓዳ ክትምለስ እንዳተዳለወት ከላ ሓደ ከቢድ ጸገም ኣጋጠማ ካሎሪን ኣብ ከቢድ ሓደጋ ማህፀንን ከምኡውን መጉዳእቲ ሕቖን ብዙሕ ጸገማትን ኣጋጢምዋ ሓካሚ እውን ህጹጽ መጥባሕቲ ከም ዘድልያ ነገርዋ ነርስ ዝነበረት ነፍሲ ሄራዲኣን ከምኡውን ዓባይ ሓፍታን ንኽሕግዝኣ ናብ ሃገር ህንዲ መጽኣ ንሳ እውን ንኣስታት ሓደ ወርሒ ኣብ ሆስፒታል ይሕሊፋ ኣብ መዓልቲ 8 መራፍእ እንዳተወግአት ሕክምና ቀጸለት ንዝቕጽሉ 5 ኣዋርሕ ብዘይ ምቁራጽ ደም ክደሚ ጀመረት ኣገልገልቲ ቤተ ክርስቲያን እውን እቲ ጸገም መንፈሳዊ ምዃኑ ነገርዋ ሓካይም ድማ ማህፀና ክተውፅእ መኺሮማ ካሎሪን ግን መጥባሕቲ ኣብያ ኣብ ክንድኡ ንጸሎት ናብ ጎረቤት ሃገር ተጓዒዛ ሓደ ናይ ኣምላኽ ሰብ ድማ ጸለየላ እቲ ምፍሳስ ደም ድማ ብቕጽበት ብተኣምር ደው በለ ድሕሪ ናብ ኬንያ መምላሳ እቲ ምፍሳስ ደም ድሕሪ ሓደ ወርሒ ዳግማይ ጀሚርዋ ካብ 3 ክሳብ 5 ኣዋርሕ ኣብ ሆስፒታል ድሕሪ ምጽናሕ ሓካይም ፈጺማ ክትከይድን ክትወልድን ዳግማይ ክትስዕስዕን ከም ዘይትኽእል ኣጠንቂቖማ ብድሕሪ ዝውን 5 ኣዋርሕ ዝቐጸለ ባህላዊ ፍወሳት ሓከመት መሊሳ እውን ብተኣምር ክትከይድ ከኣለት ኣይጸንሐትኑን ኣብ ሓደ ፍሉጥ ሚድያ ስራሕ ረኺባ ቀልጢፋ እውን ሓንቲ ካብተን ዝበለጸ ናይ መዘናግዒ ጸሓፍቲ ተባሂላ ክትፍለጥ ክኢላ ከምኡውን ልዑል ሽም ዘለዎ ቃለ መሕትት ክትገብርውን ሓላፍነት ተዋሂብዋ ኣመላእ ምብራቕ ኣፍሪቃን ኪኑኡን ኬንያን ታንዛንያን ኡጋንዳ ናይጀርያ ኮንጎ ዓባይ ብሪጣንያን ኣሜሪካን
ኣብ ኩሉ እንደኸደት ምስ ብዙሓት ሙዚቀኛታትን ፍሉጣት ሰባትን ቃለ መጠይቕ ክትገብር ሓላፍነት ተዋህበ ትብዓታ እውን ካብ ቃለ መሕተታ ንላዕሊ እዩ ነይሩ ካብ ዕለታት ሓደ መዓልቲ እውን ብዛዕባ ጠንቆልቲ ንዝምልከት ካልእ ተወሳኺ ሓደገኛ ዛዕባታት ጸብጻብ ንኽትህብ ተመዲባ እቲ ዝተመደበቶ ምዳበ ኸኣ ንሳን ሓደ ሰኣላይን ናብ ሓደ በዓቲ ጠንቆልቲ ኣተውሞ ዘፍርሕ ትርኢት ኣጋጠሞም 7 ደም ዝመልአ ድስቲ ተዓዘቡ እቶም ጠንቆልቲ እውን እቲ ደም ዝሓዘ ድስትታት ናይ እንስሳታት ደም ምዃኑን መግቢ መናፍስቲ ምዃኖም ገለጹሎም ደጊሞም እውን ድሕሪ ሓደ ሰሙኑን ንሙሉእ ዛንታ ንምውሳድ ናብቲ ሰፈር ጠንቆልቲ ተመለሱ ኣብቲ ስርዓት ጥንቆላ እቲ ጠንቋሊ ዕጣን የቃጽል ይዝምር ደወል የቃጭል እቶም ርኹሳት መናፍስቲ እውን ዝመጹ ይመስሉ ነበሩ ትብል ካሎሪን ከም ዝበለቶ እቶም ርኹሳት መናፍስቲ ይዛረቡ ነበሩ ንዓ እውን ጓለይሎም ይጽውዕዋ ነበሩ በዚ ድማ ሃለዋታ ኣጥፊኣ ትወድቕ ድሒራ ምስ ተበራበረት ግን ክትዛረብ ዳርጋ ኣይከኣለትን እቶም መናፍስቲ ብዛዕባ መቕታል ምስራቕን ምጥፋእን ዝገልጽ ጥቕሲ መጽሓፍ ቅዱስ ጥቂሶም ካብ ውልቅያኖስ ከም ዝመጹ ነጊሮምን ትብል ኣብ ሓደ እዋን ንህይወታ ኣብ ሓደጋ ዘእተዉ ሓይልታት ንምርዳእ ዝነበራ ድሌትን ተደሪኻ ኣብቲ ዝበዝሑ ዝርሕቖም ወሰናት ሕብረተሰብ ጸብጻብ ክትህብ ቀጸለት እቶም ጠንቆልቲ እውን ምስ ዝሞቱ ሰባት ክዛረብ ከም ትኽእልን ምስ ዝሞታ ኣቦኣ ከረኽቧን ንኽትዛረብ ሓተትዋ ንሳ ግን ኣበየት እቲ ሰኣላይ እውን ብስምባደ በረድ ኮይኑ ነቶም መናፍስቲ ክስእሎም እውን ሓተተ ድሕሪ ስእሊ ግን እቲ ዝሰኣልዎ ስእልታት ብፍጹም ካብቲ ካሜራ ተደምሰሰ ድሕሪ ዝውን ጥዕና ካሎሪና ጽቡቕ ኣይነበረን ከቢድ ሕማም ርእሲ እውን ኣጋጠማ እቲ ሕማም ግን ኣበይና ኣይነበረን እንኮላይ እቲ ምስኣ ዝነበረ ሰኣላይ እውን ብከቢድ ሓመመ ድሕሪ 6 ኣዋርሕ ግን ንሱ ሞይቱ ነገር ካሎሪና ግን በዚ ኣየብቅዕን ሓንቲ ካብ መሓዙታ መሳርሕታ ንሓደ ሃብታም ስለ ዘፍቀረቶ ንኽትሕግዛ ሓተተታ ካሎሪን ድማ ከይፈተኹ ናብ ካልእ በዓቲ ጠንቆልቲ ወሰድክዋ ትብል እቶም መናፍስቲ ድሮ ምስ ካሎሪን ተኣሳሲሮም ስለ ዝነበሩ እቱ ክትብል እዮም ኣለልዮማ ኣብቲ ዝኸድኦ ቦታ ኸኣ እቲ ዝደለየኦ መስተፋቐር ሂቦም ኣፋነውወን ካሎሪን ካብ ጋዜጠኝነት ወፃኢ ንነብሳ ንምድጋፍ ሓያሎ ንኣሽቱ ትካላት ንግዲ ነበራ ቤት ስፌት ክዳውንቲ ቤት መግቢ ሕርሻ መፍረዶርሁን ብቐጻሊ እውን ናይ ክለብ ኮንሰርትታት ተዳሉ ነበረት ኣብ ዝለዓለ ጥርዘይ ዓወትን ሃብትን ነበረት ኣብ ሓደ ለይቲ ክሳዕ ፍርቂ ሚልዮን ሽሊንግ ክትረክብ ትኽእል ነበረት ብተደጋጋሚ ድማ ኮንሰርት ተዳሉ ነበረት ክልተ መካይንን ኣውቶቡስን ብጣዕሚ ዓቢ ገዘርን ትውንን ዘኽኣላ ኣታዊ እዩ ነይሩ ናይ ግሊ ህይወታውን ማዕረ ማዕሪኡ ዕግርግር ዝመልኦ እዩ ነይሩ ምስ ሓደ ድሒራ ተሓጋጋዚ ጠንቋል ምዃኑ ዝፈለጠቶ ሰብኣይ ኣብ ፍቕሪ ዝምድና ኣተወት ምስኡ ብፍቕሪ ኸኣ ክትጓዓዝ ጀመረት ምስኡ ብፍቕሪ ኣብ ዝጀመረትሉ ጥዕናኣን ዕድላን ስርሓን እንዳሰኣነት ክትመጽእ ጀመረት ምዚ ተሓጋጋዚ ጠንቋላይ ዝኾነ ሰብኣይ ወይ ከኣኒ ሰብኣያ ንዓሰርተታት ዓመታት እዮም ብሓባር ጸኒሖም እቲ ዝምድንኦም ዘይርጉእ መርዛም ዝኾነ እዩ ነይሩ ንሱ ብዙሕ ይሰትን የሃርማን ህይወቶም ብግርጭት ዝመልአ እዩ ነይሩ ከምኡውን ንካሎሪን ተደጋጋሚ ምውራድ ጥንሲ የጋጥማ ነበረ 4 ግዜ እዩ ጥንሲ ተነጺልዋ ኣብ መወዳእታ ድማ ውላድ ንኽትረኽቢ መስዋዕቲ ኣቕርቢ ተባህለት ብዙሕ ግዜ እውን መንፈስ ይርብሻ ነበረ ካባኺ 4 ቆልዑ ኣለውን ዝብል ድምፂ እውን ትሰምዕ ነበረት ኣብ መወዳእታ ድማ 2 ቆልዑ 2 ዋልድ ወለደት ኣብዚ ሕጂ ካሎሪን ዝነበራ ሃብትን ንብረትን ሲኢና ኩሎም ብቕዓትን ክእለትን ከም ዘለኒ ይፈልጥዮም ነገር ግን እቲ ርኹስ መንፈስ ዕድለይ ስለ ዝወሰደ ማንም ዝቆፅረንን ዘስርሓንን ሲኢነ ትብል ኣነ ዝሕዝነኒ ካብቲ ኩሉ ዝሓለፍኮ ናይ ጓለይ ናይ ዩኒቨርሲቲ ክኸፍል ዘይምኽኣለዩ ትብል ምስ ኡክያት መናፍስትን ሓደገኛታት ሰባትን ብዝነበራ ዘይርጉእ ዝምድናታትን ብዙሕ ቡድህታትን ሓሊፈያ ብተደጋጋሚ ምንጻል ጥንስን ስእነት ጥዕናን ክሳራዊ ንግድን ኢኮኖሚያዊ ውድቀትን ዕንወትን ከምኡውን ድኽነት ሓሊፋ ብህይወት ጸኒሓ ህይወታ ዳግማይ ሃኒፃ ናብ ኣምላኻ ብምጽጋዕ ህይወታ ክትመርሕ ወሰነት እዚ ታሪኽ እዚ ንኹልና መሃሪኡ ርኹስ መንፈስ ርኹሰት እምበር ቅድሰልና ሒዝልና ይመጽን እዩ መቕረትን ኩሉ زحقوس بالسرات نمبابتي مصحف مقرت نقلو مصحف مدلاو مقبي انت يالو خبز زعبي نمجمريا غزي بفوليك الدن ديزاين هارد كابرن تصحيفا تقرب الله بعلاقا وننوا قزقوا بأقا نمقبن أمقاقبان كوتا نستيو نمقبو نعنبا برانا لتعنانا متن أمقاقبانا مسميزان سبنتنا تحبر أتعزاق الشننا سبنتنا بصريت كنحزل تمكر
أبكشنا نطفئ جزيه كمي كرنا كم نقطب بس درا يخون بولكي كم عقلنا مقبنا كمي كم ندالو تنقر وعين زحلن مستي تقميك أمامات أبتعننا بلس تحستو أبحث إرقوان كم ندالو لعلي 4 عينة أقبابات تبره مصحف إنها تقربا مقرة نخلو أوي بالسلامويت كحساي تدالي الله نقباب الله بوصري تليفون بادو 46-284-54 دولو مقلول متحببار كتقبلو مصحف مقرة نخلو مقرة نايلو معلت مدبنا نزي مسل نيرو بزا أقرب كلكم مدب تحاويسكم نعجبكم كتكونوا تسفاي جبر كم أون تماهركم كتكونوا تسفاي جبر إذا نايلو معلتم بفيديو أزاي مهاري تلازقونت نافتوتهم نام محازتكم نابعرفتكم شير بمقبر أبصح لهم كم أون كم تلمود هانات أزغونا حساب رئيتم زلوكم أبوتا كومين سيكشن أقومت لهم أبس مزب خالي مدب الرخبنا سسنايت أطعمون عقم دق عبيتي تشاو